لوم عنتي كاب تجرايز تسمع خالي وطرت خلت العلوت جنرالات بتجارلتي نجزيو تعاقتهم كم زنورو زقل صحابري توصيلهم زوم كلت جنرالات كم يتعاقتهم زرزر زينا حزنا لنا مشتراوا عاقبة قدما مستر أبين فيلد مارشالن وسانة دمام يصب زلو خنتات بزرزر أصعب بيلنا خنا سمعنا بسراويت إيرترا استفتصم متقعتي استملكتون حديش زرزر حبريت حزنا لنا سلام كوريديو استبهاله أبسممع أيح بحري زدهبه حديش مفتح دما تسمع لهم بغالقت منقستي إثيوبيا ترير وسان سمع لهم እንዳ ቤት አረቅታትን መጻውት ቢንጎን ሙሉ በሙሉ ከዕጾኽ ዕሸግ ሙኻኑም ዝሕብር ሓድሽ ውሳነ ተሰሚዓሎ ላዕላዋይ አዛዚ ሰራዊት ውን ለሙዓንቲ ተቐቲለሎ ዝብል ውን ካልእ ዜናና እዩ ሰላም ጥዕና ሃበልና ኽቡራት ሰማዕቲ ተመልከትን ናትና ፎረም እዚ ናትና ፎረም ድምፂ ኩሉ እዩ ጥቅምቲ 7 2018 ዓመተ ምህረት ዋናዊ ዜናታት ናትና ፎረም ነው ጀሚሮም ኣለዉ كم توترو لايك جركم كجمرو شير سبسكرايب بمقبار وون بيت سبكونم أبحد حد زيناتاتنا زلكم رئيتو ونصحفولنا كتسالي حدشتي زيناتاتي وصلو ناتنا فورم دمانا تخطاتلتنا بخوم تبللا زوم حدشتي فيديوتات زيوم كنصعن كلنا قلطفو ابسل كومنتان كبصحكم كساب حجي نايدو الملكت زين خاخم تملكتنا نحردا حاليكم ابطقا سبسكرايب تركب نايدو الملكت حنساب بمنكا وترو وعناوي حدشت معبالتات كبسعكم مقباري كاليم نبزرزراتهم حالفنا لنا سناي مكتتال وطرت تقراي تقادي دلو لتلعلوت جنرالات وغن بتقادل تنقزيو تعاقيتهم كم زنابروم زحبر زينا سمعنا لنا زحلف سمون أبز تفلالي خابتات تقراي بأبالات سراوي تقراي استجمرم هزباوي تقاومون معصاو من قدتات لمون نشابع معال تقاتلو وعلالو تناي تقاومو من كسقاسنا بلعلواي درجة بمسققار نتغونتات نمزام كاب كتما مقالنا بكبابي استفلالي بوتاتات استقوعزو خلت العلوت جنرالات بتقارل تنقزيو تعاقيتهم كم زنبروم زوات حبريتها ملاخيتو اتم نوح ساعات تعاقتهم زنبر الجنرالات جنرال مقباي حيلن جنرال حيل سلاس قرما ودن بيتين مخانوميم تسمع زلو زوم لعلوت عزز سراويت كاب مقالوت اي عبد ركب اقر السلامة بستبهال بوتا مسبسحوم بطم من قد عاتيهم تقوم امك قالو حب زنبرو تقارلتيم عرما حمسا بستبهال خفل سراويت كبي تقومو خمز قطمهم من جتاتن كمودمام كابتو بوتام تقاديحهم استبتنو فيديوتاتن عملاخيتهم اللو اتهم جنرالات كابز قعزو لازنبرو مخاين بمورادوون نتهم تقارلتي كزراربون كرقاقون فتنا غير مقوان تنبروم بغوط طعم حيلو تقارلتيم نعاخو ماين سمعنينام كزاربنا ندلي بريزيدنت قزام محدار تقراي جنرال تادسو ردئيم بحصوص كمتس اللوو بمبالنتنا يكلتيهم جنرالات زتاود كجيرم ممخانون اتهم كلت جنرالات نوسون ساعتات كاب منقسقاس تعاقيتهم كم تصنحي تفليتم جنرال مقباي حيلم ابتنا يكلت عمد كوينات حدا خابتهم لعلوت عززتي سراويت تقراين اب عزازنت سراويتن اب استفلاليو جنباراتن شموز تقس هبوب جنرال تقراي مخانون زفلت انتخون ازي اب تقراي اب زرئيل اوان بريزيدنت قزيام محدار تقراي نبر جيتاتشو ردان جنرال صادقين قبرتنساي لما عنت مسك قدماي مستر ابي احمد ابالي كمستر اخبو زحبر مسلوني تملكيدنا اتهم تقارلت زلعلو زلو كان حتوتات نمنتانا عدك مفتاح قداي دي دي ار بروغرام تقاريصون زي تخفلنا زتقارص دموزناون سددولنا زتوهابنا مسبعتات تقمن أخبروا لنا كم تقارلتي كم زيقام كم سب عين رأن زلنا زبلو خورياتات يوم نسيعبو تقزيو من محدار بجنرال تادسو الردا مرحنة تتوس آخبا كابيني بمكياد ندوم تقارلت زملكت دموز تقمن ناقزاء مسرحي بوتان كالقوت مسلات بهوتوس رخت قبارزو السن ممرحي خمزوات أم بيرو كومنيكيشن يتخلل أفليت الله إذا قدم كبل
ክትግበር ተተሊሙ ዝነበረ ውሳነ ምዃኑ እውን እቲ ሓበሬታ ወሲኹ ዝገለጸ እቲ ካብ ጥቅምቲ 2018 ዓመተ ምህረት ዝጀመረ ተቃውሞም ክሳብ ሕዚ መፍትሒ ብዘይምርካቦም ኩነታት ትግራይ ካብ ግዜ ናብ ግዜ እንዳተሓላለኸ ይመጽእ ምህላው ብዙሓት ስግኣት ይገልጹ ኣለዉ ዝብል እውን ይስማዓሎም። ምስጢራዊ አኼባ 4 ኪሎ ቀዳማይ ሚኒስትር አብን ፊልድ ማርሻልን እዚ ምስጢራዊ አኼባ 4 ኪሎ ህልኽ ኢትዮጵያን ቀይሕ ባሕሪ ውሳነ ቀዳማይ ሚኒስትር ድማ ጽቦ ዘሎ ጉዳይ ወደብ እውን እዩ። ብዛዕባ ጉዳይ ወደብ መዕለቢ ባሕሪ ዝምልከት ብመንግስቲ ኢትዮጵያ ዝካየድ ዘሎ ምንቅስቓስ ኣካታዕ ኮይኑ ኣብ ዝቕጸለሉ እዋን ኣብ ቤተ መንግስቲ 4 ኪሎ ብምስጢር ተኻይዱ ዝተባሃለ አኼባ ሓድሽ ምዕራፍ ከፊቶሎም። እቲ አኼባ ንህልኽ ኢትዮጵያ ኣብ ቀይሕ ባሕሪ ዝምልከት ኮይኑ ኣብኡ ድማ ቀዳማይ ሚኒስትር አብይ አሕመድን ፊልድ ማርሻል ብርሃኑ ጁላን ከም ዝተሳተፉ ዝተሰምዐ ክኸውን ከሎም እዚ ድማ ኣብቲ ሓድሽ ፖለቲካዊ ውጥረት ይፈጢሩ። አፍሪካ ኢንተለጀንስ ዝተባሃለ ማዕከን ሓበሬታ ኣብ ናይ ሎሚ ጸብጻቡ ከም ዝገለጾም እዚ ምስጢራዊ አኼባ እዚ ኣብ ጉዳይ ወደብን መደብር ሓይሊ ባሕርን ዝምልከት ውሳነን ምሕላፍ ዘነጸረ ነይሩ። እቲ ውሳነ ብቀዳማይ ሚኒስትር አብይ አሕመድ ጥራይ ዝጸድቕ ምዃኑ እቲ ጸብጻብ ወሲኹ ይሕብር። እዚ ኩነታት እዚ ቅድሚ ቁሩብ መዓልቲ ፕሬዚደንት ናይ ርእሰ ምምሕዳር ሶማሊላንድ ሙሴ ቢሂ ዓብዲ ኣብ አዲስ አበባ ናይ 2 መዓልቲ ዑደት ኣካይዶም ናብ ሃገሮም ድሕሪ ምምላሶም ዝተፈጠረ ምዃኖም ነቲ ጉዳይ ዝያዳ ክብደት ሂቦ ኣሎ። እቲ ናይ ፕሬዚደንት ሙሴ ቢሂ ዑደት ብዛዕባ ዝርዝር ትሕዝትኡ ብወግዒ ዝተገለጸ ነገር እኳ ተዘየለ ቀንዲ ዕላምኡ ግን ኣብ መንጎ ክልቲኦም ወገናት ናይ ንግድን ትራንዚት ስምምዕ ንምፍራም ምንባሩ አፍሪካ ኢንተለጀንስ ገሊጹ ኣሎ። እዚ ኣብ መንጎ ኢትዮጵያን ሶማሊላንድን ክግበር ዝሕሰብ ዘሎ ስምምዕ ዓብይ ትካል ሎጂስቲክስን መማዕበሊ ወደብን ዝኾነን ናይ ዱባይ ዲፒ ወርልድ ንልዕሊ 1 ዓመት ክትጽበዮም ከም ዝጸንሐት እቲ ጸብጻብ ኣረጋጊጹ። እዚ ትካል ካብ ወደብ በርበራ ተካይዶ ዘላ ናይ 442 ሚልዮን ዶላር ፕሮጀክት ምስፍሕፋሕ እቲ ኣብ መንጎ ክልቲኦም ወገናት ዝግበር ስምምዕ ብዘይ ምፍራሙ ንኻልኣይ ምዕራፍ ክትጅምር ከም ዝተዓናቐፈት ዝፍለጥ እዩ። ስለዝኾነ ድማ እቲ ስምምዕ እንተደኣ ተፈሪሙ እቲ ትካል ነቲ ፕሮጀክት ብምቕጻል ኢትዮጵያ ኣስታት 30 ሚእታዊ ካብ ናይ ወፃእን ኣታውን ንግዳ ብወደብ በርበራ ንኽተካይድ ዝኽእላ ምቹዕ ኩነታት ክፈጥር እዩ። ዝኾነ ግን ጉዳያት ግምሩክ ኢንሹራንስን ካልኦት ቴክኒካዊ ጉዳያት ነቲ ስምምዕ ከም ዘጓትዎ ዘለዉ ተገሊጹ። ፕሬዚደንት ሙሴ ቢሂ ናብ አዲስ አበባ ቀድሚ ምምጽኦም ኣብ ዱባይ ዑደት ምክያዶም ንዚ ጉዳይ ዝተኣሳሰር ምንባሩ እውን ይግመት። ኣብ አዲስ አበባ ኣብ ዝነበሮም ጻኒሕት ድማ ምስ ቀዳማይ ሚኒስትር አብይ አሕመድ ካልኦት ላዕለዎት ሰበስልጣን ብዕጹው አኼባ ከም ዝተዘራረቡ እኳ እንተተነገረ ብዛዕባ ትሕዝትኡ ግን ዝተዋህበ ወግዓዊ መግለጺ ድማ የለን። ይኹን እምበር ቤት ጽሕፈት ፕሬዚደንት ሶማሊላንድ ብወገኖም ኣብ ዘውፅኦ መግለጺ እቲ ዘተ ኣብዞም ዝስዕቡ ነጥብታት ዘድህበ እዩ ኢሉ ነይሩ። ክልቲኣዊ ዝምድና ምጥንኻር ናይ ጸጥታ ምትሕብባር ኣብ ኢኮኖሚን ንግድን ዘሎ ምሽራኽ ምርግጋጽ ዶብ ሰገር ዝምድናታት ምምችቻው ኢሉ ኣሎም። ብሰራዊት ኤርትራ ዝተፈጸመ መጥቃዕቲ ኣብ እዋን እቲ ንኽልተ ዓመታት ዝጸንሐ ኩናት ትግራይ ዝተፈጸሙ ምግሃስ ሰብኣዊ መሰላትን ምጽራይ ዘርእን ኣብ ምምሕዳር ትግራይ ዝተጣየሸ መርማሪ ኮሚሽን ሓደ ዘሰንብድ ዝርዝር ሓበሬታ ሒዙ ምውፅኡ ዝፍለጥ እዩ። እቲ 166 ገጽ ዘለዎ ሰነድ ኣብቲ ኩናት ዝተፈጸሙ ከበድቲ ግፍዕታት ብምዝርዛር ሰራዊት ኤርትራ ቀንዲ ፈጻሚ ገበን ከም ዝነበረ ብኣሃዝ ዘቕረቦ ጸብጻብ ብዙሓት ዘቆጣዕን ዝኹሉ እንዳኾነም ንደቂቓን ሰከንድን ዝኣክል ይቕረታ ዘይሓተተ መንግስቲ ኤርትራ ከመይ ምስኡ ጽምዶ ዝበሃል ክሕሰብ ክኢሉ ዝብል ኩርያታት እውን ካብ ዝተፈላለዩ ከተማታት ትግራይ ይስምዑ ኣለዉ። እቲ ኮሚሽን ኣብ ዝካየዱ ሰፊሕ መጽናዕቲ ግን ኣብ እዋን እቲ ኩናት ብኣሽሓት ዝቝጸራ ደቂ ኣንስትዮ ትግራይ ጾታዊ መጥቃዕቲ ከም ዝበጽሐን ብምግላጽ እቲ ዘሰንብድ ሓበሬታ ድማ ዝግፍ እዚ ብመን ከም ዝተፈጸመ ብሚእታዊት እውን ተመቓቒሉ ቀሪቡ እዩ። እዚ 53.6 ጾታዊ መጥቃዕቲ ብኣባላት ሰራዊት ኤርትራ ሻዕብያ ዝተፈጸመ ምዃኑ እውን ዘረጋገጸ እዚ ሰነድ እዚ
ንሰራዊት ኤርትራ ናይ ኣንበሳ ብጽሒት ፍጻመ ከም ዝሃበውን ኣረጋጊጸሎ 47 ሚእታዊ ገበናት ብሓይልታት ጸጥታ ኢትዮጵያ ከም ዝተፈጸመ ዝገለጸ እዚ ሪፖርት እዚ እቲ ኮሚሽን ኣብ መደምደምቱ እውን እዞም ጥቕዓታት እዚኦም ብሓደጋ ወይ እውን ብውልቀ ሰባት ዝተፈጸሙ ዘይኮኑስ ብዕላማ ዝተፈጸሙ ናይ ጆኖሳይድ ምጽናት ዓሌት ተግባራት ገበናት ኣንጻር ሰብኣውነት ገበናት ኩናት ምዃኖም ኣስሚሩሉ ኣሎ። እዚ ድማ ነቲ ጉዳይ ኣዝዩ ከቢድ መልክዕ እውን ሂብዎ ኣሎ። ብወገን ነዞም ዝተፈጸሙ ምግሃዝ ሰብኣዊ መሰላት ጉድኣታት ብመሰረት እቲ ዝዳሎ ዘሎ ናይ ፍትሒ ኣብ እዋን ምስግጋር ኣሰራርሓ ብምፍታሽ መንግስቲ ፌደራል ኢትዮጵያ ውሳነ ክውስን ምዃኑ ዝፍለጥ እንትኾን መንግስቲ ኤርትራ ግን ኣብ ልዕሊ ሰራዊቱ ዝቐርቡ ክስታት ሓሶት ዋላ ሓደ ዝፈጸምናዮ ገበን ወንጀል የለን ክብል ይኽሕድ። ሰላም ከውርድ እዩ ዝተባሃለ ስምምዕ ቀይሕ ባሕሪ ሓድሽ ዲፕሎማሳዊ ተበግሶ ኣብ መንጎ ሃገራት ቀርኒ ኣፍሪቃ ጎረባብቲ ዘሎ ፖለቲካዊ ውጥረት ኣብ ዝተሓላለኸሉ እዋን ንኽልተ ዓበይቲ ፀገማት እቲ ዞባ ማለት ጉዳይ መዕለብ ባሕሪ ኢትዮጵያ ክትዕግድብ ህዳሰን ብሓደ መፍትሒ ክህብ ዝኽእል ሓድሽ ዲፕሎማሳዊ ትንታነ ተሰሚዑ ኣሎ። እዚ ግሎባል ሴኩሪቲ ብዝተባሃለ ትካል ዝተዳለወ መጽናዕቲ ንኢትዮጵያ ግብፅን ሱዳንን ዘጠቃለለ ሰለስተ ኣው ስምምዕ ብምግባር ንኩሎም ወገናት ተጠቃሚ ዝገብር ዘላቒ ፍታሕ ከም ዝሓዘ እዩ ተሰሚዑ ዘሎ። እቲ ሓሳብ ኣብ ክልተ ቀንዲ ነጥብታት እውን ዘደበ እዩ። ፈላማይ ኢትዮጵያ ናብ ባሕሪ ክትወፅእ ኢትዮጵያ ነቲ ንነዊሕ ዓመታት ዝጸንሐ ስትራቴጂካዊ ድሌታ ንምዕዋት ብመንገዲ ወደ ፖርት ሱዳን ናብ ቀይሕ ባሕሪ ናይ ምውፃእ ዕድል ክትረክብ እዚ ድማ ኣብ ንግዳዊ መብፅሕታት ሓሊፉ መደብር ሓይሊ ባሕሪ ንምምስራት ዝኽእል መሰል እውን ከም ዝጠቃልል እቲ ትንታነ ይሕብር። ካልኣይ እቲ ትሕዝትኡ ድማ ኢትዮጵያ ኣቋራፂ ስምምዕ ክትፈርም እዩ። ኣብ ክንዲዚ ኢትዮጵያ ኣብ ጉዳይ ግድብ ህዳሰን ብፍሉይ ድማ ብዛዕባ ኣገባብ ምምላእ ማይ ኣብ ኣዋጅ ድርቂ ዝልቀቕ መጠን ማይ ዝምልከት ንግብፅን ሱዳንን ዘተኣማምን ስምምዕ ክትፈርም ዝብል እዩ። ንኩሎም ወገናት የስማዕምዕ ዝተባሃለ ዝስምምዕ ፖርት ሱዳን ተባሂሉ ክጽዋዕ ዝኽእል ትልሚ ዘለስተን ሃገራት ዘላቒ ረብሓ ከም ዘለዎ እውን ይግለጸሎም። ንኢትዮጵያ ብዛዕባ ኣብ ዓለም ቀዳሚት ዝኾነት ወደብ ኣልቦ ሃገር ኢትዮጵያ 95 ሚእታዊ ካብ ንግዲ ብወደብ ጅቡቲ እተካይድ ኮይና ኣብ ዓመት 1.5 ቢልዮን ዶላር ትኸፍል እያ። ንግብፂ ድማ ብዛዕባ መጠን ማይ ኣባይ ዘለዋ ስግኣት ስምምዕ ኢትዮጵያ እንድሕር ደኣ ፈሪማ ዘተኣማምን ናይ ማይ ድሕንነት እውን ክተረጋግፀላ እዩ። ንሱዳን ድማ እዚ ትሕዝቶ ዘለዎ ኣዕናዊ ውግእ ሕድሕድ ተወዲኡ ኣብ ሃገራት ሰላም ምርግጋዕን ምስ ሰፈነ ፖርት ሱዳን ቀንዲ ማእኸል ዳግም ህንፀት ኢኮኖሚ ሃገር ብምዃን ዓብዪ ረብሓ ክትረክብ ዘኽእላ እዩ ተባሂሉ። ኣብ ኣዲስ ኣበባ ሓድሽ ውሳነ ተወሲኑ ኣብያቲ ኣረቅታት መጻወቲ ቢንጎታት ክዕፀዋ እየን። ምምሕዳር ከተማ ኣዲስ ኣበባ ኣብ ከተማ ዝርከቡ ቤት መሸጣ ኣረቂን መጻወቲ ቢንጎ ንገበን ከም መላዓዓሊ ኮይኖም ስለ ዘገልግሉ ብምሉእ ዓቕሚ ንምዕፃው ቆራፅ ስጉምቲ ከም ዝተወሰደ ኣፍሊጡ። እዚ ውሳነ እዚ ካብ ሎም መዓልቲ ጀሚሩ ኣብ ተግባር ከም ዝውዕል እዩ ተገሊጹ። ሓላፊ ቢሮ ሰላምን ጸጥታን እታ ከተማ ወይዘሮ ሊድያ ግርማ ኣብ ዝሃብኦ መግለጺ እዞም ቦታታት እዚኣቶም ንዝተፈላለዩ ማሕበራዊ ጸገማት ገበናት ከም ምንጭ ኮይኖም ከም ዝተረጋግጹ ሓቢረን። እንዳረቂ መጻወቲ ቢንጎ ንስርቂ ንኹናት ንብዝበዛን ንኻልኦት ገበናትን ምቹዕ ኩነታት ይፈጥሩ ኣለው ክብላ ወሲኸን ገሊፀን። እቲ ምምሕዳር ነዚ ሓድሽ ውሳነ ብትሪ ኣብ ተግባር ንምውዓል ከም ዝተበገሰ ዘመላኽት እቲ ቢሮም ነቲ ትእዛዝ ዘይተግበሩ ወይ ድማ ዝተንቀሳቐሱ ኣካላት ከቢድ ዋጋ ከም ዝኸፍሉ እውን ጠንቂቐን ኣለዋ። ኣብ መወዳእታ ላዕለዋይ ወታደራዊ ኣዛዚ ከም ዝተቐተለ ተሰሚዑ ኣሎ። ውጥረት ማእኸላይ ምብራቕ እውን ይጋደድ። ኣብ የመን ዝመደብሩ ሕቲ ሓደ ካብቶም ላዕለዎት ወታደራውያን ኣዘዝቱ ኢቶማዦር ሹም ሰራዊቱ ዝኾነ መሐመድ ዓብደል አልከሪም አልጋማሪ ከም ዝተቐተለ ብዕል ኣፍሊጡ። እስራኤል ብወገናም ነቲ መጥቃዕቲ ከም ዝፈጸመቶ ብምእማን ነቲ ውጥረት ዝዓብለሉ ዞባ ናብ ዝለዓለ ደረጃ ሰጋጊርዎ ኣሎ። እቶም ብኢራን ዝድገፉ ሕቲ ኣብ ዘውፅእዎ መግለጺ ጀነራል አልጋማሪ ኣብ ስራሕ ከሎ ከም ዝተቐተለ እኳ እንተገለጹ
بقطة إسرائيل جناي كسسون انتخونا جن مس إسرائيل زلنا قونسي أيتودئن كبلو إسرائيل نزفت سمتو جبنات زسنبد مقطع تقبلها قبلو وانتحنيهم اللو ሚኒስትር ምክልኻል እስራኤል ካትዝ በወገኑ ድማነቱ ጉዳይ በመርግጋጽ አልጋማሪ በመጥቃዕቲ እስራኤል ተደምሲሱ ክብል ይዝገልጽ ንዝኾነ መጻኢ ሓደጋውን ተመሳሳሊ ስጉምቲ ክንወስድ ኢና እስራኤል ዝውን ሰላም ያትደሊ ብዝኾነ ይኹን መንገዲ ግን ኣብ ልዕሊ እስራኤል ንዝፍጸም መጥቃዕቲ ክልተ ሰለስተ ዕጽፊ ሕንና ክንፈዲና ክብል ደጋጊሙ ተዛሪቦሎም ኣብ ወርሕና ሓሰውን እስራኤል ኣብ ሰንዓ ኣብ ልዕሊ ላዕለዎት መራሕቲ ሕቲ ተመሳሳሊ መጥቃዕቲ ከም ዝፈጸመት ዝከር ክኾን ከሎም ኣብቲ እዋን ተቐዳማይ ሚኒስትር ናይ ሕቲ ዝምራሕ መንግስቲ የመን ካልኦት ሚኒስትራት ክቕተሉ ከለው ኢላማ እቲ መጥቃዕቲ ጀነራል አልጋማሪ ሚኒስትር ምክልኻል ምንባሩ እስራኤል ገሊጻ ነይራ ንምዃኑ ጀነራል አልጋማሪ መን እዩ ጀነራል መሐመድ አልጋማሪ ኣብቲ ብላዕላዋይ መራሕቲ ትጉጅለ ዓብደልማሊክ አልሑቲ ዝምራሕ ቤት ጽሕፈት ጂሃድ ዝተባሃለ ላዕላዋይ ወታደራዊ ኣካል ኣባል መንባሩ ይፍለጥ እዚ ቤት ጽሕፈት እዚ ወታደራዊ ስርሒታት ኣብ ምቁጽጻር መውሃድ ወሰንቲ ዝኾኑ ውሳነታት ኣብ ምምሕልላፍ ቀንዲ ሓላፍነት ዝነበሩ ኣካል እዩ መራሕቲ ጉጅለ ዓብደልማሊክ አልሑቲ ኣብ ዝሓለፈ ሰሙን ኣብ ዝሃቦ መግለጺ ጉጅልኡ ነቲ ኣብ ጋዛ ዘሎ ስምምዕ ተኽሲ ደው ምባል ብጽሞና ከም ዝከታተሎም እስራኤል ድማ ነቲ ስምምዕ እንተደኣ ጥሒሳ ሃገዞም ንጋዛ ከም ዝቕጽል ምግላጹ ነቲ ውጥረት ዝያዳ ከም ዘጋድድ ገይርዎ ነይሩ እዩ ባርከስ ክቡራት ሰማዕቲ ተመልከቲ እናትና ፈረም ንሎሚ ዝሓዝናዮም እዋናዊ ዝርዝር ዜናታት ዳሕሳስ ሓበሬታን ፍሉይ ትንታነ እናትና ፈረም ዘምስማዕኩም ይመስሉ ነይሮም ቀጻሊ ብኻሊእ ሓዲስ ዜና ክንመለስ ኢና እዚ ቪድዮ እዚ ላይክ ምግባር ከይርሳዕ መሊስና ክሳብ ንራኸብ ሰላም